ኣብ ህይወተይ የለኽን። ቃናይ፣ ከመይ ውዒልክለይ? ናይ ፈለማ ድምጸይ ስለ ዝኾንኪ እየ ቃናይ ዝብለኪ። ስምኪ ብምጽዋዕ ዝጅምሮ መዓልተይ፣ ክዳን ኣውደ ዓመት ከም ዝተገዝኣሉ ቆልዓ ፍሽኽ ፍሽኽ ይብል። ቃናይ ዝብለኪ፣ ዝተኣከበን ዝተኣርነበን ድምጽታት ይፈጠር እምበር፣ ቅድሚ ቃናኺ ኣብ እዝነይ ዝበጽሕ የለን። ቃናይን ቃናኽን ኣብ ምውህሃዱ ሕሹኽታ ፈጥር። እዚ ክትፈልጢ ይደልየኪ። ንኸናፍረይ ቃና ካብ ምዃን ሓሊፍኪ፣ ንልበይ ድማ ቃናይት ኢኺ። ቅኔት ልቢ ድማ ፍቕሪ ስለ ዝኾነ፣ ቃናይተይ ንስኺ ብምዃንኪ፣ ንልበይ ደስታ፣ ንኣዒንተይ ብርሃን፣ ንእዝነይ ጥዑም ደሃይ፣ ንኸናፍረይ ጣዕሚ፣ ንኣፍንጫይ ምኡዝ ሽታ፣ ብቐንዱ ድማ ንህይወተይ ራእይ ስለ ዝኾንኪ፣ ብዛዕባ ምስኣንኪ ምሕሳብ ዘይደልዮ ክፋል ህይወተይ እዩ። ቃናይተይ፣ ኣብ ጽባሕ ምህላውናኸ ትፈልጢ ዶ ትኾኒ? ብርግጽ፣ ሎሚ እታ ትማሊ ጽባሕ ንብላ ዝነበርና መዓልቲ እያ። ስለዚ፣ እዛ ብሕጂ ንጽበያ ዘለና ጽባሕ እውን ንፍቕርና ብዕጽፍታት ኣራቢሓ ሎሚ ክትቅየር እያ። ምናልባት ቅድሚ ሕጂ ሰዲደልኪ እንተኾይነ ኣይዝክርን፣ ግን ከኣ ደጋጊመ ክሰደልኪ፣ ደጋጊምኪ ክተንብብያ፣ ደጋጊምኪ ውሽጢ ከተእትውያ ዝደልያ፣ ዝፈትዋ፣ ነፍሲ ወከፍ መዓልቲ ዝያዳ የፍቅረኪ፣ ሎሚ ካብ ናይ ትማሊ ዝዛየደ፣ ካብ ናይ ጽባሕ ግን ዝወሓደ ትብል ጥቕሲ ንዓኺ ትኹን። ቃናይት ልቢ፣ ኣብ ዘመነ ህይወተይ ከም ድምጽኺ ገይሩ ንልበይ ልዕሊ ጥዑም ሙዚቃ ብሓጎስ ዝስንጥቐኒ ገጢምኒ ኣይፈልጥን። ኣብ ድምጽኺ ልክዕ ብታሕቲ ከም ዝኸይድ ዓጃቢ ሙዚቃ፣ ግን ከኣ ፈሊኻ ንኽትሰምዖ ዝዕድም መንፈስካ ዘበራብር ህርመት። ኣብ ድምጽኺ እውን ካብቲ ሓሳብ ንላዕሊ ኣወጻጽኣ ቃላትኪ ፍቕሪ ይጽውዕ። ቃናይት ልቢ፣ ንስኺ ኣብ ህይወተይ ካብ ትመጺ፣ ኣድማስ ናሕሲ ገዛ ኮይኑ ክሳብ ዝስምዓኒ፣ ርሑቕን ዘይከኣልን ዝመስለኒ ዝነበረ ኩሉ ነገር ቀረባ ኮይኑለይ። ሓደ ሓቂ ክነግረኪ ተዓገስኒ። ከይትስንብዲ እምበር፣ ሕጂ ግን ኣብ ህይወተይ የለኽን። ነዚ ክብለኪ ብዙሕ እየ ሓሲበ። ግን ከኣ ካባኺ ዝቐርብ ሰብ ስለ ዘይብለይ ግድን ክብለኪ ኣለኒ። ሕጂ ኣብ ህይወተይ የለኽን። እወ፣ ኣብ ህይወተይ እንተ ዘየለኺ፣ ህይወት የብለይን ክሳብ ምባል ዘድፍረኒ፣ ሕጂ ኣብ ህይወተይ የለኽን። ኣብ ህይወተይ ካብ ምህላው ሓሊፍኪ፣ ሎሚ እስኺ ህይወተይ ኢኺ። ሕጂ ምሳኺ ኮይነ ደርፊ ፍቕሪ ክሰምዕ ምደለኹ። ረፋድ ብዝሰደልኪ መልእኽቲ ልቢ፣ ዓይነይ፣ ንመዓልተይ ሰሪሕካያ ክትብልኒ ከለኺ፣ ትፈልጢ ዲኺ? ዙርያይን ውሽጠይን እናተፈለጠኒ እዩ ዝበርህ። ተሓሰብክዮኸ? ኣካለይ ንዝብላ ቋንቋ ውሽጠይ ዝኾነት መቐረት ህይወተይ ከሐጉስ ምኽኣለይ፣ ኩርዓት እምበር ይስምዓኒ። ጽባቐይ፣ ክናፍቐኪ ከለኹ፣ ዋኒን ዓለም ረሲዐ፣ ነብሰይ ምሳኺ እየ ዝረኽባ። ንነገሩ፣ ካብ ፍቕሪ ዝዓቢ ዋኒን ከ እንታይ ክህሉ ይኽእል? ሽዑ ብሓሳበይ፣ ፍቑራት ዝፍስህሉ ቦታታት ሒዘ ኮለል ይብል። ሕጂ ዝሰኣለኒ ዘሎ ዶ ክነግረኪ? ኣብ ዕራርቦ ማይ እናሃረመ፣ ክልቴና ብሓንቲ ጃኬታ ርእስና ሸፊንና፣ ጸግዒ ጸግዒ ገዛውቲ እናኸድና፣ ብመንጀርበብ ዝወረደ ማይ ዘሊልና ክንሓልፍ ክንብል፣ ሓዴና ኣብ ማይ ይዓልብ እሞ፣ ሽዑ ዘሎ ሰሓቕ ክጥዕም። ኣብ መንጎ ማይ እናሃረመ ዒፍዒፍታ ምስ ግመ፣ እናረኣኽኒ ጽላል ተሰኪመ፣ እቶ ዘይትብልኒ እንታይ እየ በዲለ? ደርፊ ጸጋይ በራኺ ምስ ደረፍኩልኪ፣ ጃኬት ካብ ርእስና ኣሊኺ፣ ብቕድመይ ሓሊፍኪ ሰማይ እናጠመትኪ፣ ንዝናብ ብደስታ ክትቅበሊ ጀሚርኪ። ብቕድመይ ግን ከኣ ገጽኪ ናባይ ገምጢልኪ፣ ንድሕሪት እናኸድኪ፣ መልሲ ናይታ ደርፊ ከምዚ መሊስኪ። ከምታ ብቐዳማይ ጅው እናበለ ዝናብ፣ ኳሕኩሕ ካንቸሎና ተጸበ ናብ ግዳም፣ ኣካልካን ክዳንካን ከህፍፎ ብምስዓም፣ ፍቕርና ክስለም ቅናት ኣደይ ማርያም፣ ሕቑፍቲ ዕምበባ ሒዘ ክጸንሓካ፣ ሽምዓ ከብርሃልካ፣ ሕሹኽሹኽ ክብለካ፣ ምጻኒ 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 በጃኻ፣ ምስይስይ ምስ በለ ኣጸምው ኣቢልካ። ቤሎ ካብ ትብል ደርፊ ኤልሳ ኪዳነ ብገጣሚ በየነ ሃይለማርያም ካብ ዝተደርሰት ብጥዑም ቃና ደሪፍክለይ። ኣብቲ ጎደና ሰባት ካብ ዝናብ እናሃደሙ ኣነን ንስኽን ግን ዝናብ ንስለ ፍቕርና ዝዘንብ ዘሎ ክሳብ ዝመስለና እናተፈሳህና ተቐበልናዮ። ዝናብ በርቅን ነጎዳን ብዝተወሰኾ ድምጽና ምስምማዕ ክሳብ ንስእን ኣጸቢቑ ጅው በለ። በቲ መንገዲ ባቡር ኣብ ክልተ ሓዲድ እናረገጽና ተፈነትት ኢልና፣ ብጫፍ ኣጻብዕትና ተተሓሒዝና፣ ብሓደ ኢድና ድማ ማይ ተቐቢልና እናተገጫጨብና፣ ነቲ መንገዲ ባቡር ወዲእና ምስ ወጻና፣ ኣብ ትሕቲ ቢንቶ ጊታር ዝጻወቱ ጸንሑና። ጊታር ተጸልለኪ እንድያ። ኦህ፣ በልኪ ብምግራም ኣፍኪ እናሓዝኪ። ኣዕሪና ኣብ ዝቐረብናዮም፣ ሓደ ሕፍስ ዝበለ ድምጺ ዘለዎ መንእሰይ ምስ ሓንቲ ሕልሚ ዝጥዕም ድምጻ ጎርዞ፣ ናይ ኬን ሮጀርስን ዶሊ ፓርተንን We Got Tonight ትብል ደርፊ፣ Who lives tomorrow? We got tonight, babe, why don't you stay? ክብሉ ከለዉ፣ ንፍቕርና ክብሉ ካልእ ዘገርም ደስ ዝብል ኣጋጣሚ ድማ ተዳልዮም ዝጸንሑ ክመስሉ፣ መግለጺ ፍቕሪ ዝኾነ ቀይሕ ዕምባባ ዝሓዙ ቆልዑ ጽምብር በሉና። ካብቶም ግሩሃት ቆልዑ ዕምባባ ገዚኤ ክህበኪ ምስ በልኩ፣ ብስዕመት ተቐበልክኒ። ፈለማ ኣብ ጠብታ ከናፍር ተተናኸፍና፣ ደገምና፣ ወሰኽና፣ ፉሕፉሕ ክንብል ምስ ጀመርና፣ ብርቱዕ ክሳብ ነስተንፍስ ብስዕመት ጠፋእና። ናይ ኬን ሮጀርስን ቀጸለ በዓል ጊታር፣ Lady, you have made me what I am, and I am yours. My love, there is so many ways I want to say I love you. Let me hold you in my arms forever, forevermore ምስ በለ፣ ኣብቲ ጭሕግርጋር ስእልታት ዝመልአ መንደቕ ተጸጊዕና፣ ንፍቕሪ ብውሁድ ቃና ዘሚርናሉ። ክንፋነዎም ከለና ብጣቕዒት ኣሰነዩና እሞ፣ ከም ንምለሶም ቃል ኣቲና ተፈለናዮም። ቃናይት ልቢ፣ ኣብ ግዜ ድኻምኪ ኣብ ቀላጽመይ ከዕርፈኪ ከለኹ ዕረፍቲ እዩ ዝስምዓኒ። ምፍቃርኪ ሓጎሰይ እዩ፣ ምርካብኪ ዕረፍተይ እዩ፣ ምስሓቕኪ ባህገይ እዩ፣ ፍቕርኺ ሓይለይ እዩ። ነዚ እየ ድማ ኣብ ህይወተይ የለኽን፣ ንስኺ ህይወተይ ኢኺ ዝበልኩኺ። ተስፊት ዮሃንስ፣ ዕለት 14 ወርሒ 2፣ 2026።